ክቡራት ተዓዘብቲ፣ እዚኣ እታ ወትሩ ቀዳም እትቕርበልኩም መደብ ሳይዳ ሕጂ ትጅምር ኣላ። ናይ ሎሚ ኣጋይሽ ኣባላት ሚኒስትሪ ሕርሻ መንእሰያት እየን። ሕራይ ኣልማዝ ገብረ ዮሃንስ፣ ብጣዕሚ የመስግነኪ ስለቲ ዝሃብክኒ ዕድል ምቕሉልነት ከዓ። እስከ ድሕረ ባይታኺ ክንፈልጥ፣ እንታይ ተማሂርኪ? መጀመርያ ካብ ትምህርቲ ኣብ ስራሕ ዓለም ኣብ ዝኣተኽሉ ኣበይ ኢኺ ተመዲብኪ? ሕራይ ማና፣ መጀመርታ ነቲ ዝሃብክና ዕድል ከመስግን ይፈቱ። ኣነ ኣብ 2010 ኣብ ሓመልማሎ ኮሌጅ ሕርሻ ኣብ ዓውዲ ቨተረናሪ ሳይንስ ወይ ድማ ናይ ሕክምና እንስሳ እየ ተማሂረ ን4 ዓመት። ኣብኡ ድማ ተመሪቐ ወፅየ። ድሕሪ ምረቓ ኣብ 2015 ኣብ ኮርፖሬሽን ጥሪትን ዘራእትን ከም ሓኪም እንስሳ ኮይነ ይሰርሕ ነይረ። ካልኣይ ምደባ ድማ ናብ ሚኒስትሪ ሕርሻ ኣብ 2016 ድማ ኣብ ሃገራዊ ትካል ምርምር ሕርሻ ሓልሓለ ኣብ ናይ ጨንፈር ኣሃዱ ምርምር እንስሳ ማለት እዩ፣ ከም ናይ ጥዕና ምርምር ናይ ጥዕና እንስሳ ኮይነ ን4 ዓመት ክሳብ 2019 ኣብኡ ነጢፈ ማለት እዩ። ብድሕሪኡ ኣብ ማእከላይ ቤት ጽሕፈት ሚኒስትሪ ሕርሻ ከም ናይ ኣሃዱ ኣብ ጨንፈር ስርዓት ስትራቴጂክ ሓበሬታ ሕርሻ ኣሃዱ ሕርሻዊ ምህዞ ቴክኖሎጂ ኮይነ ድማ ክሳብ እዚ ሕጂ ይነጥፍ ኣለኹ ማለት እዩ። ሕራይ፣ ኣብዚኣሲ ኣብዛ ምህዞን ሰንዓን ሰለስተ ኣባላት ኢኽን መጺኽን ዘለኽን፣ እንዳ ተመላላእክን ክንቅጽላ ኢና እዛ መደብ። ምህዞን ሰንዓን ክትብል ከለኻ፣ እቲ ካልእ እንተ ፕላስቲክ፣ ሓጺነ መጺን ወይ ናይ ጽርበት ዕንጸይቲ ድዩ ገለ ይመስለካ። ኣብ ሕርሻ ምህዞን ሰንዓንስ እንታይ እዩ? ሕራይ፣ መጀመርታ ምህዞ ክንብል ከለና ኣብ ሕርሻ፣ ብፍላይ ቅድም ሕርሻ ክንብል ከለና ናብ ኣትክልቲ ጥራይ ዘተኮረ ደይኮነ፣ ዋላ እንስሳታት እውን ዝሓወሰ እዩ። መጓሰን ሕርሻን ኢና ንሕውሶ ማለት እዩ። ስለዚ ሕርሻዊ ምህዞን ቴክኖሎጂ ወይ ምህዞን ሰንዓን ክንብል ከለና ኣብ ኩሉ ዓይነት ዓውዲ ዘተኮረ፣ ንሕርሻ ዝጸሉ ዓይነት ዓውድታት ማለት እዩ። ዝጸሉ ኮይኑ ደረት የብሉን። ኩሉ ዓይነት ኣብ ሕርሻ ክነጥፍ ዝኽእል ኣካል ክግልገለሉ ዝኽእል ዓይነት ስራሕ እዩ። ብኸመይ መንገዲ እዩ ዝካየድ ተዳ ኢልና፣ እቲ ምህዞ ክንብል ከለና ቀዳማይ ነገር እቲ ካብቲ ባይታ፣ ካብቲ መሰረት ናይ ሕርሻ ኢኻ ትብገስ። እቲ ሓረስታይ ዝጥቀመሉ ነገር ተመሊስካ ከዓ ንዑ ክተገልግሎ ስለ ትደሊ፣ ካብቲ እሱ ዝጀመሮ ስራሕ ንዑ ምምዕባል፣ ካብቲ ባህላዊ ንዘመናዊ ኣገባብ ሕርሻ ምስግጋር ሓደ ዕላማ ናይቲ ኣሃዱ ወይ ናይቲ ንሰርሓሉ ዘለና ዓውዲ እዩ። ካልእ ከዓ ኣብ በቦትኡ ኣብ ኩሉ ዓይነት ክፋል ናይ ሃገርና ዘለዉ ሓረስቶት ንመዓልታዊ ስርሖም ኢሎም ዘተኣታትዎ ውልቃዊ ምህዞ፣ ንመዓልታዊ ንጥፈታቶም ከቃልል ዝኽእል ዓይነት ስራሓት የተኣታትዎ እዮም። ስለዚ እዚ ብዓይኒ ኣብ ሓደ ቦታ ንምምጻእ፣ ኣብ ሓደ ማእከል ጌርካ ኣብ ኩሉ ቦታ ናይ ኤርትራ ዝርከብ ሓረስታይ ከዓ ተጠቃማይ ክኾነሉ ዝኽእል መንገዲ ከዓ ምፍጣር ከዓ ከም ካልኣይ ዕላማ ናይቲ ኣሃዱ ኮይኑ ይሰርሕ። ካልኣይ ሓደ ነቲ ኣብ ባይታ ዘሎ ሓረስታይ ዘይተራእዮ ጸገማት ክኸውን ይኽእል። ኩሉ ግዜ ለውጢ ክተምጽእ ተኾይንካ፣ ምህዞን ሰንዓን ክንብል ከለና ሓደ ለውጢ ምምጻእ ማለት እዩ፣ ወይ ሓደ ሓሳብ ዝነበረ ናብ ባይታ ናብ ግብሪ ምልዋጥ ማለት እዩ። ስለዚ ነቲ ሓረስታይ ዘይተራእዮ ግን ከዓ ቀጻሊ ዘሸግሮ፣ ኣብ ስርሑ ስሉጥነት ዘይህቦ ነገራት ክትርኢ ከለኻ ብላዕሊ ኮይንካ ንዑ ለውጢ የምጻሉ እዩ ትብሎ ነገር ኣብ ባይታ ክተውርዶ ከለኻ፣ እዚ ሓደ ስራሕ ናይ ኢኖቬሽን ወይ ምህዞን ሰንዓን ንብሎ። ብቐሊሉ ሓደ ሓረስታይ ክግልገለሉ ዝኽእል መሳርሒ ክኸውን ይኽእል፣ ኣገባባት ክኸውን ይኽእል፣ ኣብ ባይታ ምውራድ። ካልእ ከዓ ነቲ ብኣቐዲሙ ሓረስታይ ክጥቀመሉ ዝጸንሐ ስራሕ ከዓ ንዕኡ ከዓ ወሲኽካ ወይ ኣማዕቢልካ ከዓ ከም እንደገና ብዝበለጸ መንገዲ ክሰርሓሉ ዝኽእል ባይታ ምፍጣር እዩ ማለት እዩ። ስለዚ ምህዞን ሰንዓን ካብ ኩሉ ኣካል ክመጽእ ይኽእል እዩ። ናይ ግድን ክኢላ ናይ ሕርሻ ክኸውን ኣለዎ ማለት ኣይኮነን። ንሕርሻ ዘገልግል ዋላ ኣብ ኢንጂነሪንግ ተመጺና ሕርሻዊ ምህንድስና ዝበሃል ኣሎ፣ መካኒካዊ ምህንድስና፣ ኤሌክትሪካዊ ምህንድስና ኣለዉ። እዚኦም ኣካላት ግን ንሕርሻ ዘገልግሉ ነገራት ክምህዙልና ይኽእሉ ክኾኑ እዮም። ስለዚ ንኹሉ ብሓደ ዓይኒ ይጥምቶ ማለት እዩ። ዝሃዱ እዚ ክሳብ ንሓረስታይ የጸግሞ እዩ፣ ኣብ ስርሑ ለውጢ የምጸሉ እዩ። ካብቲ ዘለዎ ባህላዊ ኣካይዳ ከዓ ናብዚ ሕጂ ዓለም ትኸዶ ዘላ ዘመናዊ ዝኾነ ኣሰራርሓ ሕርሻ ክሰጋገር ኣለዎ ዝብል ሓሳባት ተቐቢልካስ ናብ ግብሪ ምልዋጥ ማለት እዩ እቲ ቀንዲ ስራሕ ናይቲ ምህዞን ሰንዓን። ሓደ ኣብነት እስኪ ግለጽልና። ንኣብነት ሓመድ ኣልቦ ሕርሻ ይተኣታቶ ኣሎ፣ ትጉስጉስሉ ከኣ ኣለኹም። ከመይ እዩ እዚ እስከ? እወ፣ ሕጂ ሓመድ ኣልቦ ሕርሻ ሓደ ክፋል ናይቲ ኣብ ኣሃዱ ሕርሻዊ ምህዞን ሰንዓን ዝነጥፈሉ ስራሕ እዩ። ኣብኡ ጥራይ ዘተኮረ ዘይኮነ፣ እሱ ከም ሓደ ዓቢ መደብ ተታሒዝዎ ክሳብ ባይታ ካብ ዝለዓለ እስካብ ዝተሓተ ደረጃ ከነብጽሖ ስለ ዘለና፣ ብዙሕ ናይ ጉስጎሳ ይኹን ናይ ትምህርቲ መደባት ሂብካ ትሰርሓሉ ስራሕ እዩ። ስለዚ እዚ ሓመድ ኣልቦ ሕርሻ ብሓፈሹ እቲ ናይ ምህዞን ሰንዓን ብኡ ዝጀመረ እዩ። ሓመድ ኣልቦ ሕርሻ ክንብል ከለና፣ እቲ ከምቲ ሽሙ ዝሕብሮ ብዘይ ዝኾነ ሓመድ ብማይ ጥራይ ክበቁል ዝኽእል ዓይነት ሕርሻዊ ቴክኖሎጂ ምትእትታው ማለት እዩ። ስለዚ እዚ ዓይነት ኣገባብ ሕርሻ ንሰብ፣ ንደቂ ሰባትን ንእንስሳታትን ዘገልግል ዓይነት መግቢ ክተፍርየሉ ትኽእል ዓይነት ኣገባብ እዩ። ንሕና ኣብ ሚኒስትሪ ሕርሻ ክሳብ እዚ ሕጂ በጺሕናዮ ዘለና ግዜ ኣብ ንእንስሳታት ዘገልግል መግቢ ኣተኪርና ኢና ንሰርሕ። ምኽንያቱ እቲ ዝበዝሐ እቲ መግቢ፣ ሕጽረት መግቢ ብፍላይ ድማ ኣብ እንስሳ ስለ ዘለና ማለት እዩ። ከምቲ ቦታ ገፊሕ ክህልወና ይኽእል፣ ሳዕሪ ፈቐድኡ ንርኢ ንኸውን ኢና። ሓደ ክልተ ሓረስቶት ክጥቀምሉ ይኽእሉ። ብብዝሒ ኣብቲ ናይ ፍርያምነት ስራሕ ተመጺኻ ግን ሕጽረት መግቢ ካብቲ ቀንዲ ጸገማት ናይ ሓደ ሓረስታይ እዩ ማለት እዩ። ብፍላይ ከኣ ኣብ ምፍራይ ናይ እንስሳታት ዝርከብ ሓረስታይ። ስለዚ እዚ ሓመድ ኣልቦ ሕርሻ ኣብ ዝተወሰነ ቦታ ወይ ድማ ኣብ ውሑድ ዝኾነ ቦታ ብዙሕ ፍረ እሞ ከኣ ብውሑድ ማይን ብዘይ ዝኾነ ሓመድ ከኣ ክተፍርዮ ትኽእል ዓይነት ኣገባብ እዩ ማለት እዩ። ሕራይ፣ መሬትሲ ኮምፖስት ትገብረሉ ክህብትም ዝያዳ ከፍሪ። ማይስ እንታይ ብኸመይ ኢኻ ኮምፖስት ክትገብሮ ወይ ክትድኩዖ ትኽእል? እወ፣ ሕጂ ኣብዚ እንታይ ኢና ክንርዳእ፣ ከምዚ ኣድያም ክትብለና ጸኒሐት፣ ንሓደ መሬት ኮምፖስት ጌርካ ከተማዕብሎ ኣለካ። ሓንቲ ተኽሊ ድማ ክትምዕብል ተኾይና ኮምፖስት ንዓኣ ዝኾን መኣዛዊ መግቢ የድልያ እዩ። እዚ ካብ ሓቂ ክንርሕቕ ኣይንኽእልና ማለት እዩ። ስለዚ ኣብ ሓመድ ኣልቦ ሕርሻ፣ ብፍላይ ድማ ኣብቲ ናይ እንስሳታት ኢልና ንፍርዮ መፍረ፣ ብሓንቲ ተኽሊ ፍረ ዘርኢ ማለት እያ። ንኣብነት ስገም ንውሰድ፣ ዕፉን ንውሰድ፣ እታ ዘርኢ እቲኣ ንዓኣ ከካይዳ ዝኽእል ውሽጣዊ ወይ ባህርያዊ ሃብቲ ወይ ከዓ መኣዛዊ መግቢ ኣለዋ ኣብ ውሽጣ፣ ንዝተወሰነ ግዜ የኺዳ ማለት እዩ። ስለዚ ኣብ ሓመድ ክትዝራእ ኮላ ወይ ኣብ ማይ ድያ ክትዝራእ ኮላ፣ ናይ ግድን ንዓኣ ኣብ ፍረ ዘብጽሓ፣ ኣብ ዕምባባ ዘብጽሓ፣ ኣብ ፍረ ዘብጽሓ ሓጋዚ ዝኾነ ባእታ ወይ መግቢ የድልያ ማለት እዩ። ስለዚ ነዚ ኣድያም ክትብሎ ዝጸንሐት ኣብ ግብሪ ንቕይሮ ኣለና። ኣብቲ ናይ ሓመድ ኣልቦ ሕርሻ ክንብል ከለና፣ ብፍላይ ድማ ኣብ ንደቂ ሰባት ዘገልግሉ ኣብ መግቢ ክነፍሪ ከለና፣ ከም በዓል ኣሕምልቲ፣ ኮሚደረ፣ ጉዕ፣ ኣብ ዕምባባ ይበጽሑ እዮም። ፍረ ክፈርዩ ኣለዎም። ምኽንያቱ እሱ እዩ ካብኦም ንደልዮ ዘለና ትሕዝቶ። ቆጽሊ ጥራይ ኣይኮናን። ቆጽሊ፣ ቁስጣ፣ ሰላጣ፣ እቲ ቆጽሊ ግን ኣብቲ መወዳእታኡ ደረጃ ክበጽሕ ኣለዎ። ስለዚ እዚ ክኸውን እንተኾይኑ ናይ ግድን ሓገዝቲ ባእታታት ከድልይዎ ስለ ዝኾነ፣ ማይ ጥራይ ዘይኮነ፣ እቲ ካብ ሓመድ ክረኽብዎ ዝኽእሉ ተወሳኺ መኣዛ እውን ክንውስኸሎም ክንግደድ ኢና ማለት እዩ። ልክዕ ከምዚ ኣድያም ክትብሎ ዝጸንሐት፣ ካብቲ ናይ ድኹዒ ፈሳሲ ሓዊስካ ክተስትዮ ትኽእል። ንዕኡ ተባሂሉ ዝዳሎ መኣዛዊ መግቢ እውን ክህሉ ኣብቲ ማይ ሓዊስካ ክተስትዮ ትኽእል ኢኻ። ስለዚ ንሕና ኣብቲ ናይ እንስሳታት መግቢ ነፍርዮ ግን ኣብ ፍረ ምብጻሕ ዘየድልዮ ስለ ዝኾነ፣ ቆጽሊ ወይ ቀጠልያ መግቢ ጥራይ ስለ ዘገድሰና፣ ክሳብ ክንድኡ ብዙሕ ትሕዝቶ ናይ ካልእ ተወሳኺ ትሕዝቶ ክንውስኸሉ ኣይንግደድን። ስለዚ እታ ተኽሊ፣ እታ ዘርኢ ካብ ውሽጢ ነብሳ ማለት እዩ፣ ስጋብቲ ዝተወሰነ ግዜ ክትምግብ ትኽእል እያ። ካብቲ ማይ ትረኽቦ መኣዛ ተሓዊሱ ድማ ክሳብቲ ንደልዮ ደረጃ ከተብጽሓልና ትኽእል ማለት እዩ። ስለዚ እዚ እቲ ሓሳብ ከይተሓዋወሰና፣ ዝኾነ ተኽሊ ክሳብ ፍረ ክበጽሕ፣ ክሳብ ዕምባባ ክበጽሕ እንተ ደኣ ኮይኑ፣ ተወሳኺ መኣዛ ከድልዮ ምዃኑ ሓቂ እዩ። ክንስሕቶ ኣይንኽእልን ኢና። ኣብዚ ንብሎ ዘለና ሃይድሮፖኒክ ግን ስለምንታይ ኢና ሓመድ ኣልቦ ሕርሻ ከም ሓደ ኣማራጺ ንጥቀመሉ ዘለና? ናቱ ብልጫታት ኣለዎ። ከም ምርጫኻ ስለምንታይ ኢኻ ትጥቀመሉ? ድሒርና ክንጠቕሶ ንኽእል ንኸውን። እቲ ሓሳብ ግን ብማይ ጥራይ እታ ተኽሊ ኣብ ውሽጣ፣ እታ ዘርኢ ኣብ ውሽጣ ዝርከብ መኣዛ ምግቢ ተሓጊዛ እቲ ንደልዮ ፍርያምነት ክትበና ትኽእል እያ ማለት እዩ። ኣይዕጸድን እዩ። ከመይ ጌርካ ኢኻ ትህበን? ሕራይ፣ እቲ መጀመርታ እቲ ኣገባብ ኣዘራርኡ ንሓንቲ ሓመድ ኣልቦ ሕርሻ፣ ብፍላይ ድማ ንቀጠልያ መግቢ እንስሳ ከነዳሉ ኣብ ንደልየሉ እዋን፣ እቲ ዘድልየና ነገራት እንታይ እዩ ክንብል ኢና። ሓደ እቲ ዘርኢ እዩ። ዝተፈላለዩ ዓይነት ዘርኢ ክንጥቀም ንኽእል ኢና። እዚ ስገም፣ ዕፉን፣ መሸላ፣ ካልኦትን። ማይ ኣሎ። ካልእ ንዕኡ ዝኸውን መዝርኢ ከብሒ ወይ ዝኾነ ካብ መሬት ብርኽ ዝበለ ንመዝርኢ ዝኾን ቦታ፣ ከም ራብዓይ ከኣ እቲ ትዘርኣሉ ዘለኻ ቦታ ከኣ ጽላል ክህልዎ ማለት እዩ። ናይ ግድን ኣብ ውሽጢ ገዛ ኣይሓተካን እዩ። ዝተፈላለየ ዓይነት ኣብ ከባቢኻ ዝርከብ ጋራዥ ክኸውን ይኽእል፣ ዓጌፋ ጌርካ ክትሰርሕ ትኽእል፣ ቴንዳ ጌርካ ክትሰርሕ ትኽእል፣ ከም መጽለሊ ክትጥቀመሉ ትኽእል ኢኻ። ስለዚ እዚኣ ዘርኢ እዚኣ ልክዕ ቀሊል መረዳእታ ክህልወና፣ እቲ ሓሳብ መታን ክሰኣለና ኣብ ሓንጎልና፣ እዚ ኣዴታትና ንስዋ መብቆሊ ኢለን ዝጥቀማሉ ቡቕሊ፣ ቡቕሊ ናይ ስገም ዘብቁሎ ማለት እዩ። ንሱ እዩ እቲ ስነ ሓሳብ ኣብ ሓንጎልና ክሰኣል ማለት እዩ። እታ ስገም ምስ ቀረብናያ ኩሉ ኣጸራሪና ካብ ዝኾነ ሓመድ ነጻ ክትከውን ኣለዋ። ንሓጽባ ማይ ማለት እዩ። ነጽርዮ ዝኾነ ሓመድ ወይ ግፋፍ ከይህሉ ወይ ፎኪስ ዝኾነ ዘርኢ ከይህሉ፣ ምኽንያቱ ኣብቲ ምብቋል ክድንጉ ስለ ዝኽእል። እዚ ኣዝፊፍና ምስ ሓጸብናዮ ን24 ሰዓት ዝኾን ማይ ንኣልኮ ጠሊ ክሕዝ ወይ ክፍኹስ ክብል መታን እቲ ዘርኢ። ድሕሪ 24 ሰዓት ማይ ኣጽሪርና ድማ ኣብቲ ዘዳለናዮ ከብሒ ክንዘርኦ ንኽእል ኢና ማለት እዩ። ኣብኡ ምስ ሰጠጥናዮ ንሰጦ፣ ልክዕ ከምዚ ኣዴታት ገይረን እኽሊ ዝዝርግሖ ኣብ መሸማዕ ከምኡ ንሰጦ። ቁሩብ ጽልምት ክብለሉ ወይ ነቲ ናይ ምብቋል ግዜ ከነቀላጥፎ ስለ ዘለና ኣጸልምት ተበልናዮ ወይ ሽፍን ተበልናዮ ተመራጺ ይኾን ንክልተ ሰለስተ መዓልቲ። ድሕሪ ክልተ መዓልቲ እቲ ማይ እቲ ናይ ምብቋል ባህሪኡ ስለ ዝጅምር ክንከፍቶ ክንግደድ ኢና። ምኽንያቱ ናብ ብርሃን ክቃላዕ ስለ ዘለዎ ብቐጥታ ብርሃን ክሃርሞ የብሉን፣ ግን እቲ ናይ ከባቢ ብርሃን ይኣኽሎ እዩ ማለት እዩ። ስለዚ ካብኡ ምብቋል ይጅምር። ከምቲ ኩነታት ናይቲ ከባቢና ደረቕ ክኸውን ይኽእል እቲ ከባቢና፣ ወይ ጠሊ ዘለዎ ከባቢ፣ ዛሕሊ ዘለዎ ከባቢ ክኸውን ይኽእል እዩ። ስለዚ ኣብ ዛሕሊ ዘለዎ ወይ ጠሊ ዘለዎ ካብ ክልተ ግዜ ንመዓልቲ ማይ ነስትዮ። ኣብ መዓልቲ ክልተ ግዜ ማይ ነስትዮ። እቲ ነስትዮ ማይ ጠሊ ክሕዝ ከም ዘለዎ ደኣ እምበር ከምዚ መሊእና ኣብኡ ክጸንበለል ክብል የብሉን። ማይ ምስ ኣስተናዮ ከዓ ብቐጥታ ክዘፍፍ ክኽእል ኣለዎ። ቁልቁለት ዓይነት ክንገብረሉ ናቲ መዝርኢ ቦትና እታ ማይ ሓንሳብ ኣብዚኣ ምስ ዓለበት ክትዘፍፍ ኣለዋ። ከም እንደገና ተቐቢልና ከዓ እቲ ማይ ንኻልኣይ ግዜ ከነስትየሉ ስለ ንኽእል ማለት እዩ። ስለዚ ሃልኪ ማይ የለን። እቲ ከም እንደገና ከዓ ክንጥቀመሉ ንኽእል ምዃንና ካልኣይ ብዙሕ ዝሓቶ ማይ ኣይወስድን እዩ ማለት እዩ። ስለዚ በቂሉ ኣብ ዝሓፀረ ግዜ ናብቲ ናይ ምምጋብ ደረጃ ምስ በፅሐ ሓፍ ኣቢልና ኢና ንመግቢ ንቕርቦ ማለት እዩ። ስለዚ ፀሃያይ ዝበሃል የብልናን፣ ምቑዓት ዝበሃል የለን። ሓፍ ኣቢልካ ንመግቢ ብቐጥታ ክትምግበን ትኽእል ኢኻ ማለት እዩ። ሕራይ እኹል ቀለብ ድዩ ሕጂ ነተን ከብቲ? እዋ። ክንደይ ዝኣኸላ ከብቲ ከምኡ ተመጊበን ክነብራ ክእላ? ሕጂ እዚ ኩሉ ግዜ ኣብ ኣመጋግባ ናይ እንስሳታት ዋላ ኣብዚ ብዓቢኡ ኣብ መግቢ እንስሳ ዘተኮረ ስራሕ ዝሰርሑ ሞያውያን ስለ ዘለውና ከብርሁልና ይኽእሉ እዮም። መግቢ እንስሳ ኩሉ ግዜ ቀጠልያ ጥራይ መግቢ ይኮነን ክበልዕ ዘለዎ ሓደ እንስሳ፣ ዝተወሃሃደ ዓቐን ዘለዎ ጌርካ ምትሕውዋስ ናይ መግቢ የገድስ እዩ። ደረቕ መግቢ ክበልዕ ኣለዎ፣ ሳዕሪ ከምዚ ሓሰር ንብሎ፣ ቀጠልያ መግቢ ክበልዕ ኣለዎ፣ ጥረታት እውን ክምገብ ኣለዎ ማለት እዩ። ስለዚ ዝተሓዋወሰ መግቢ ስለ ዘድልዮ እዚ ንብሎ ዘለና ሓመድ ኣልቦ ሕርሻ ከዓ እቲ ቀንዲ ባህሪኡ ናይ ቀጠልያ መግቢ ባህሪ ወይ ትሕዝቶ ናይ ቀጠልያ መግቢ ስለ ዘለዎ እሱ ጥራይ ንመግቢ እኹል ኣይኮነን። ከም ተወሳኺ መግቢ እዩ ዘገልግል። ነቲ ቀጠልያ መግቢ ንህበን ክትከኣልና ይኽእል ወይ ኣብቲ ናይ ሕፅረት መግቢ ኣብ ዘጋጥመሉ እዋናት ተሸጊር ሙሉእ ዓመት ከነፍርዮ ንኽእል ስለ ዝኾነ፣ ከም ተወሳኺ መግቢ ጌርና ተሃምንዮም ተመራፂ እዩ። ስለዚ ኣብቲ ኣገባብ ኣዘራርኣ፣ 1 ኪሎ ዘርኢ ንበላ ስርናይ ስገም ብዓለም ደረጃ ኣብቲ ስገም እዩ ዝፅቀጠሉ። ምኽንያቱ እሱ ቀልጢፉ ናይ ምብቋል ባህሪ ስለ ዘለዎ ኣብ ቀዳማይ ደረጃ እሱ ይስራዕ። ስለዚ እቲ 1 ኪሎ ስገም ኣብ 1 ሜትሮ ወይ 50 ብ60 ሰንቲሜተር ስኩዌር ሜተር ስፍሓት መሬት ዘላታ ተዘሪኣ ካብ 6 እስካብ 7 ኪሎ ግራም ቀጠልያ መግቢ ክትኮነልና ትኽእል እያ። ስለዚ ንሓንቲ ከብቲ ክንደይ ኢና ክንምግባ ዘለና ክንብል ኢና። ስለዚ ኩለን ዓይነት እንስሳታት ክምገብኦ ይኽእላ ምዃነን ኣብ ግምት ክነእትዎ ኣለና። ከብቲ ጥራይ ኣይኮነን፣ ደርሁት ብቐንዱ ደርሁት ይምገብኦ እየን፣ ሓሰማ ይምገብዎ፣ ማንቲለ ነዚኦም ዓይነት እንስሳታት የገልግል ስለ ዝኾነ እቲ ኣገባብ ኣመጋግባን ዓቐን ኣመጋግባን ኣብቶም ትምግቦም እንስሳታት ይውሰን ማለት እዩ። ስለዚ ንሓንቲ ከብቲ ንኣብነት ካብ 200 እስካብ 300 ኪሎ ግራም ትምዘን ዓይነት ከብቲ ናይ ጸባ ክትከውን ትኽእል፣ ናይ ካልእ በቲ ሚዛና እዩ ድምርኮስ። ክንደይ ዝኾን መግቢ ክትበልዕ ኣለዋ ርእሱ ዝኸኣለ መስርሕ ናይ ኣመጋግባ ኒውትሪሽን ኣብ እንስሳታት እውን ኣሎ። እሱ ኣብ መስርሕ እቲኻ ልክዕ ከምቲ ንኻልእ መግቢ ሚዛናዊ ዝኾነ ትሕዝቶ ንህበን፣ ልክዕ እሱ ኸዓ ኣብኡ ይኣቱ ማለት እዩ። ሕጂ ክሳብ እዚ ሕጂ በጺሕናዮ ዘለና ብዓለም ደረጃ ንሱ ጥራይ ዝምገባ እንስሳታት ተመክሮ ዘለዎም ኣለዉ። ኩሉ ግዜ ምስ ልምዲ ኸዓ ምትእስሳር ኣለዎ ነብስና። ልክዕ ነብስናስ ከም ዘልመድናዮ ማለት እዩ። ሕጂ እተን እንስሳታት ከኣ እንታይ ክበልዓ ጸኒሐን፣ ሓድሽ ነገር ኣምጺኻ ክትልውጠለን ከለኻ ቅልጡፍ ዝኾነ ለውጢ ክትጽበ ኣይትኽእልን ኢኻ። ናይ ሓድሽ ተመክሮ ስለ ዝኾነ ኣብ ነብሰን ለውጢ ክትርኢ ትኽእል፣ ሕማም ክመጽእ ይኽእል ይኸውን፣ እቲ ዝነበረ ፍርያምነተን እውን ክጎድል ይኽእል። ምስ ግዜ ምስ ተላመድኦ ግን ናብቲ እንደልዮ ደረጃ ይበጽሕ እዩ። ስለዚ ኣብ ነፍሲ ወከፍ እንስሳታት ነናቱ ዓይነት ኣመጋግባ ትሕዝቶ ዓቐን ኣለዎ ማለት እዩ። ሕራይ እምበር ንሱ ተመጊበን ኣብ ሰውነተን ድዩ ኣብ ትሕዝቶ ጸባ ዝመጽእ ለውጢ የለን ማለት እዩ? ኣሎ፣ ኣሎ። ሕጂ እሱ እንታይ ኢና ንብል ዘለና? እቲ ብሓፈሻ እቲ ርድኢት ናይ ኣመጋግባ እንስሳ ክንርድኦ ስለ ዘለና እንድዩ። ቀጠልያ መግቢ ጥራይ ተመጊባ ሓንቲ እንስሳ እኹል ፍርያምነት ክተምጸልካ ኣይትኽእልን እያ። እዚ እቲ ሓቂ ዝኾነ ነገር ማለት ኩሉ ሰብ ዝፈልጦ እዩ። ደሩቕ ጥራይ መጊብካያ እውን እቲ ዘድሊ ትሕዝቶ ክትበካ ኣይትኽእልን እያ። እዚ ኩሉ ብምውሃድ ናይ ቀጠልያን ድሩቕን መግቢ ምትሕዋስ እያ ተምጸልካ እቲ ለውጢ። ስለዚ እቲ ቀጠልያ ንህባ ዘለና ግን እንታይ ትሕዝቶ ስለ ዘለዎ እዩ? ነቲ ካልእ ቀጠልያ መግቢ ንብሎም ብዙሕ ኣለዉ። ኣልፋ ኣልፋ ኣለዉ። ኣልፋ ኣልፋ ኩሉ ሰብ ዝጥቀመሉ ዓይነት ቀጠልያ መግቢ እዩ። እሱ ኣብ መሬት እዩ ዝዝራእ። ኣብ በዚ ናይ ሓመድ ኣልቦ ሕርሻ ክትጥቀመሉ ኣይትኽእልን ኢኻ። ምኽንያቱ እንዳዓጸድካ ነዊሕ ዝበለ ግዜ እንዳጨብጨበ እንዳዓጸድካ ስለ ክኸይድ ዝኽእል። እዚ ናይ ሓመድ ኣልቦ ሕርሻ ግን ሓንሳብ ምስ ጸሃኻ ወይ ንመግቢ ምስ ቀረብካዮ ካልእ ግዜ ካልእ ዓይነት ዘርኢ ኢኻ ክዘርእ ዘለካ እምበር ክጭብጭብ ኣይትጽበዮን ኢኻ። እዚ እቲ ፍልልይ ስለ ዘለዎ ማለት እዩ። ስለዚ ከከምቲ ዓቐኑ ነቲ ቀጠልያ መግቢ ንብሎ ዘለናስ ክትከኣልና ይኽእል ዶ እቲ ትሕዝትኡ? ዝለዓለ ዓቐን ናይ ፕሮቲን ኣለዎ እዚ ሓመድ ኣልቦ ሕርሻ። ከምኡ ናይ ቪታሚን ኤ ፍርያምነት ኣለዎ። ቪታሚን ኤ ኸዓ ኣብቲ ናይ ምፍረ ፍርያምነትን ናይ መፍረ ጸባን ኣብ እንስሳታት ዓብዪ ኣበርክቶ እዩ ዘጻወት ማለት እዩ። ስለዚ ብዓብዩ እቲ ናይ ጥዕንአን ውሑስ ዝኾነ መግቢ ትበን ስለ ዘለኻ ዓብዪ ብልጫ ኣለዎ። ካልእ እቲ ናይ ፕሮቲን ትሕዝቶ ስለ ዘለዎ፣ ሳልሳይ ከዓ እቲ ናይ ቪታሚን ኤ ብዓብዩ ከዓ እቲ ናይ ቪታሚን ኤ ከም መግቢ ጥራይ ደይኮና ክንጥቀመሉ ንኽእል፣ ከም ናይ ጥዕና እንታይ እዩ። መብዛሕትኡ ግዜ ኣብ ሃገርና እቲ ናይ ደርቂ ግዜ የለና፣ ማይ ዘይሃርሞ ግዜ። ስለዚ ነዚ ናይ ደርቂ ግዜ እቲ ሳዕሪ ወይ ቀጠልያ መግቢ ክረኽባ ይሽገራ ስለ ዝኾና እንስሳታት ናይ ጋህሚ ዝበሃል ናይ ዓይኒ ጸገም የጋጥመን እዩ። ስለዚ ነዚ ንምትካእ እውን ከም መግቢ ጥራይ ደይኮንካ እውን ከም መድሃኒት ሓሲብካ ቀጻልነቱ ናይ ምፍራይሲ ክተውሕሰሉ ኣለካ። ከም ሓደ ኣገዳሲ ባእታ ኮይኑ ከዓ ክትጥቀመሉ ኣለካ ከዓ ማለት እዩ። ክንግደስ ኣለና ማለት እዩ። ሕራይ ዝፈተንዎ ኣለዉ ዶ ሓረስቶት? እወ፣ ሕጂ እቲ ቀንዲ ስራሕ ናይ እዚ ኣሃዱ ዘሎ ናብቲ ዞባታት ፋሕ ምባል እዩ። ኩሉ ክፈልጦ ኣለዎ። ስለዚ ክሳብ እዚ ሕጂ ጀሚርናዮ ዘለና ኣብተን ዝበዝሓ ክፋላት ናይ ሃገርና ዘለዋ ዞባታት ሰባት ክኢላታት ተሰልጢኖም ነቶም ኣብ ከባቢኦም ዝርከቡ ንኡሳን ዞባታት ከዓ ትምህርቲ ክህቡ፣ እቶም ሓረስቶት ከዓ ተጠቀምቲ ክኾኑ ዝኽእሉሉ ደረጃ ምብጻሕ እዩ። ስለዚ ገለ ካብቶም ኣብዚ ምሳና ኣለዉ፣ ብዓብዩ እሶም ተገለጽዎ ይሓይሽ ማለት እዩ። ሕራይ እሞ ዕድል ክንቦም እስኪ ሕራይ። እስኪ እዛ ሒዝናያ ዘለና ኣርእስቲ ፈቲና ስወ ተዓዊትና እትብሉ ወይ ዝኾነ ሕቶ እንተለኩም? ብመጀመርያ ንማና ከይመስገንኩ ክሓልፍ ኣይደልን እየ። ምኽንያቱ ማና ኮንኪ ተቓሊስኪ ኢኺ፣ ኣደይታይ ምቁር ኮንኪ እውን ኣኽቲትኪ ኢኺ ሰብ። ሕጂ እውን ነዘን መንእሰያት ኣብ ምምልማል ትጽዕሪ ዘለኺ ሰብ ስለ ዝኾንኪ ብጣዕሚ ኢና ነመስግነኪ። ኣብዘን ክልተ ኣባላት ክመጽእ ከለኹ ከዓ እዘን ክልተ ኣባላት ዳርጋ ተዋሃሂደን ዝኸዳ ዓይነት መግለጺ እየን ክበና ጸኒሐን። ብጣዕሚ ኢና ከዓ ነመስግነን። ኣብ ኣልማዝ ተዳመጺ ከዓ እዚ ናይ ሃይድሮፖኒክ ወይ ሓመድ ኣልቦ ሕርሻ ኣብ ዞባ ማእኸል ዘርጊሕናዮ ኣለና። ሓረስቶት እውን ኣዝዮም ይቕበልዎ ኣለዉ። ስለዚ ብኡ መጠን እውን ካብ ሓረስቶት ክንምገብ ወይ ግብረ መልሲ ክንረክብ ኣብ ምጽባይ ንርከብ ኣለና። ብዝተኻእለ መጠን ግን ኣብ ኩለን ንኡሳን ዞባታት ዘርጊሕናዮ ንርከብ ኣለና። እቲ ሓመድ ኣልቦ ሕርሻ ወይ ሕርሻ ከተማ ዝበሃል ስራሕ እውን ከነስፋሕፍሖ ወይ ከነስፋሕፍሖ ንምድብ ኣለና ማለት እዩ። ብዝተኻእለ መጠን ግን እዘን ክልተ ኣባላት ኣዚና ኢና ነመስግነን ምስ መሳርሕተን ማለት እዩ። ሕራይ፣ የቐንየልና። ኦኬ። ተወሳኺ ክህበሉ፣ ኣብ ሚኒስትሪ ሕርሻ ዞባ ማእከል እየ ዝሰርሕ። እዚ ሓመድ ኣልቦ ሕርሻ ካብ ተኣታተወ ዝሓለፈ ዓመት ኣብ 2022 እዩ፣ ኣብ ፍርቂ ዓመት። ከም ውፅኢቱ ድማ በዚአን ንሪአን ዘለና መንእሰያት ድማ ተተባቢዑ ብሓላፊ ሚኒስትሪ ሕርሻ ኣቶ ኣረፋይኔ ሚኒስተርስ ተበገሰ እዩ። ብኡ መጠን ድማ ንሕና ሕጂ ኣብቲ ዞባ ማእከል እዚ ዝተዋሃበ መደብ ሕርሻ ነካይዶ ኣለና ማለት እዩ። ስለዚ ኣብዚ ሰዓት እዋን ዝበጻሕናዮ ደረጃ ክንሪኦ ከለና 113 ሓረስቶት ስልጠና ሂብና ኣለና። ከምኡ ድማ ኤክስፐርት ድማ 51 ኤክስፐርት ኣብ ክልተ ዞባታት፣ ኣብ ጋላ ነፊሕን ኣብ ንኡስ ዞባ በሪክን ተዋሂቡ ኣሎ ማለት እዩ። ሕጂ ፕራክቲካሊ ተራእዩ ኣሎ፣ እቲ ውፅኢቱ ድማ ዕጉብ ኮይንና ኣለና ማለት እዩ። ኣብ ሊትሬቸር እንሪኦን ኣብ ባይታ ዝረኣናዮን ድማ ከም ውፅኢቱ ድማ ፅቡቕ መርኣያ ርእዩና ኣሎ ማለት እዩ። ስለምንታይ እዩ ኣብዚ ዞባ እዚ ነዚ ተበገሰሉ ኢልና ክንሪኦ ከለና ግን እንታይ እዩ ብቀንዲ ንሕና ነዚ ሓምላዊ መግቢ ዝፈሪ ኣብ ዞባና ከም ብደረጃ ሄክታር ክንሪኦ ከለና ኣዝዩ ትሑት እዩ ምስ ካልእ ዞባታት ክነፃፅር ከሎ፣ ስፔሻሊ ሓምላዊ መግቢ ምፍራይ ማለት እዩ። ስለዚ ዘለና ኣብ 270 ሄክታር ዝውዕል እዩ፣ ኣብ ዝተፈላለየ ከም ቃፆ ቆፂርና ተደማሚሩ ዝመፅእ ዘሎ ማለት እዩ። ስለዚ ሕጂ እዚ ምስቲ ዘለና ብዝሒ ጥሪት ኣብ ዞባና ዘሎ ኣከባቢ 6000 ዝፅግዓ ናይ ኢንዶር ዝተሓዛ ናይ ፀባ ከብቲ ኣለዎና። እኹል እዩ ዶ እዚ ምግቢ እንተበልና ድማ ኣዝዩ ውሑድ እዩ። ስለዚ መብዛሕትኡ ሓረስቶትና ዝጥቀምሉ ካብ ተረፈ ምግቢ ካብ ፋብሪካ ኢንዳስትሪ እዮም ዝጥቀሙ ዝነበረ። ሕጂ እዚ ድማ ከምቲ ዝድለይ የለን። ካብ ኮነ ሕጂ እዚ ዝተኣታተወ ብሚኒስትሪ ሕርሻ ዓብዪ ደገፍ እዩ ንዓና ዝኸውን። ስለዚ ኣብዚ ሰዓት እዋን ነዚ ክድፍኣሉ ሓደ ውሱን መሬት እዩ ዘለና ድማ ምስ ካልኦት ክነፃፀር ከሎ መሬትና ኣዝዩ ውሑድ እዩ። ስለዚ እዚ ኣገዳሲ ስለ ዝኾነ ሓደ ሌበርም ኣየድልዮን፣ ነቲ ስራሕ ብቀሊሉ ኢኻ ተተግብሮ። ስለዚ ንሕና መብዛሕትኡ ግዜ እቲ ፈተነታት ዝገበርናዮ ስፔሻሊ እዚ ኢነርጂ ፕሮቲን ትሕዝቶ ዘለዎን ኣካል ከይኮነ ነቲአን እዩ። ስገምን ዕፉን ከምኡ መሸላን ኢና ንጥቀም ዝነበርና ማለት እዩ። ስለዚ ካብቲ ዝበለፀ ውፅኢት ርኢናዮ ዘለና ድማ ኣብ ስገም እዩ። ስለዚ እዚ ኣጠቃቅማ እዚ ድማ ብሕፅረት ዘሎና ምግቢ ይሽፍነልና ስለ ዝኾነ ብሕጂ ብዝያዳ ክንሰርሓሉ ድማ ክንደፍኣሉ ድማ ንዑን መሰረት ገይርና ብዝተፈላለየ ድማ ናይዚ ኣብ ካልእ ሃገራት ዝተረኣዩ ብቪድዮ ዝተሰርሑ እንታይ ሽሙ ብፕሮጀክት ጌርና ነቲ ሓረስቶት ስልጠና እናሃብና ነዚ ክንደፍኣሉ ተበጊስናሉ ኣለና ማለት እዩ። ሕራይ፣ ኣነ ሕቶ እየ ክሓተኪ። ኣብ እዚ ማይ ሓመድ ኣልቦ ዘራእቲ ዝበቁል ሲሪያል ክሮፕስን ናይ ፓልስስ ክሮፕስን ኣመን ናይ ጥሬታትን ናይ ዘራእቲ ናይ ፍልልዩ ኣብ ከፍቲ ክረአ ከሎ ወይ ከዓ ኣብቲ ውፅኢት ፀባ እንታይ ዓይነት ህበና? ኣብ ፓልስስ ቦይኑ ወይ ከዓ ክልቲኡ ሓዊስካ ዘወዳደርኩሞ ኣሎ ዶ? ሕራይ፣ ፅብቕቲ ሕቶ እያ እዚኣ። እቲ ዓንተወይ ዝገለፅናዮ እንታይ እዩ፣ ኣብ ምንታይ ዓይነት ኣዝርእቲ ኣተኪርና ንሰርሕ ክንብል ፀኒሕና። ዝበዝሐ ኣብቲ ናይ ሴሪያልስ ኢና ኣተኪርና ንሰርሕ። ናይ ፓልስስ እውን ዝተፈተነ ፈተነታት ነይሩ። ሕጂ ኣብቲ ምቹእነት ናይቲ ኣቦቋቕላ ግን ይውስነካ እዩ። ፓልስስ ወይ ድማ እዞም ጥረታት ንብሎም ኣብቲ ማእዛዊ ትሕዝቶ ልዑል ከም ዝኾነ ኩላህና ንፈልጦ ኢና፣ ክህሉ እውን ከም ዘለዎ ንፈልጥ ኢና። ስለዚ ኣብቲ ዓይነት ኣገባብ ናይቲ ሓመድ ኣልቦ ሕርሻ ግን ምቹእነት ኣለዎም ዲ ኣቦቋቑላ ዝብል ፈተነታት ጌርና ነይርና። ናይ ሓረግ ባህሪ ስለ ዘለዎም ልክዕ ከምቲ ናይ ዕፉን ወይ ስገም ወይ ስርናይ ናይ ሳዕሪ ባህሪ እዩ ዘለዎም፣ ክበቕሉ ከለዎም ኣየሸግሩኻን እዮም። እቶም ናይ ጥረታት ግን ናይ ሓረግ ባህሪ ይሕዙ ስለ ዝኾኑ ንንውሕ ዝበለ ግዜ ኣብቲ ናይ ሓመድ ጥራይ ናይ ማይ ጥራይ ንብሎ ዘለና ኣገባብ ክበቕሉ ኣሸገርቲ ስለ ዝኾኑ ኣተኩሮና ኣብቶም ናይ ሰሪያልስ ወይ ድማ ናይ ኣእካል ንስገም፣ መሸላ፣ ዕፉን ኣብኦም ኢና ነተኩር ማለት እዩ። ስለዚ ኣብቲ ትሕዝቶ ደይኮነ እቲ ፀገም ኣብቲ ኣገባብ ኣበቑላ ምቹእነት ኣብቲ ንብሎ ዘለና ሓመድ ኣልቦ ሕርሻ ክነካይዶ ንጥቀመሎም መሳርሒታት ምቹእነት ስለ ዘይህቡ ንኽበቕሉ እውን ብኸምኡ መንገዲ ተዘይኮይኑ እቲ ትሕዝቶ ግን ኣብ ቦትኡ እዩ ማለት እዩ። ሕራይ መጀመርታ የቐንየልና። ናይ ብሓቂ ጽቡቕ መደብ እዩ። ኣብዚ ብሕርሻ ተገዲስኩም መጺና ኣብዚ ብፍላይ ኣብዛ ናይ ኣዲኣም ዘቕረበታ ኣዝዩ ጽቡቕ ቀሪቡ ነይሩ። ግን ምናልባት ኣብቲ ተርሚኖሎጂ ኣብቲ ቋንቋ ክንጥንቀቕ ይግባኣና። ኣብቲ ባህርያዊ ድኹዕን ኮምፖስትን ክንብል ከለና ባህርያዊ ድኹዒ ኩሉ ሓረስታይና ዝድኩዖ ስለ ዝኾነ ንሕና ግን ኣድያም ኣምጺኣትና ዘላ ዝተባላልዐ ድኹዒ ኮይኑ ኮምፖስት ክንብሎ ወይ ከዓ ዝተባላልዐ ባህርያዊ ድኹዒ ኣብቲ፣ ምክንያቱ እንድሕር ሓረስታይና ኩሉ ሓረስታይ ክሳብ ዝሰምዖ እዚ መድረኽ እዚ ድኹዒ ክብል ከሎ ክበሃል ከሎን ዝተባላልዐ ድኹዒ ክበሃል ከሎን እተን ፍልልየን ብንጹር ክግለጽ ማለት እዩ። ካልእ ኣብዛ ናይ ሃይድሮፎኒክ ዘልኩማ እዛ ሓመድ ኣልቦ ሕርሻ ኣነ ካብ ንኡስ ዞባ ሰረጀቓ ንልዕሊ 200 ሓረስቶት ኣሰልጢና። ሓረስቶት እውን እዚ ዝያዳ ከምዚ ኣልማዝ ዝበለቶ ኣብቲ ቀጤላ መግቢ ክትረኽበሉ ዘይትኽእል ግዜ ኣብ ግዜ ሓጋይ እዩ ተመራጺ። ብፍላይ ከም ተመክሮ ሕጂ ውፅኢት ንዓና ዝመፀና ግን ኣብዘን F1 ደርሁ ተዓዲለን ዘለዋ ካብኡ ምስ መገብወን እዚ እቲ እንቋቑሖ ብጫ ክኸውን ክኢሉ ማለት እዩ። ብተመክሮ ማለት እሳ ምስ ጀመርለን ምናልባት ኣብ ድኳኑ ንሪኤና ብጫ ዘለዎ እንቋቑሖ ዝብል ለጢፉ ንሪና ኣብዚ ከተማ። እዚኣ እውን ኣዝያ ሓጋዚ ኮይና ካብቶም ተመክሮ እቶም ሰብ ደርሁ F1 ዝረኸብናዮ ማለት እዩ። ዳንኤል። እሞ እዚ ወላ ንደርሁ እውን ኣብ ገለገለ ትሰምዕ እንዲኻ ቀለበን እሞ መዓስ ከኣል ኮይኑ ዝበሃል እዚስ ናይ ብሓቂ ፍታሕ እዩ ማለት እዩ። ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና ኣቐዲመ ብዙሕ ሰላም ክብለኩም ይፈቱ። ቀጺለ ድማ ሎሚ መዓልቲ እንሪኦ ኣሰራርሓ ምግቢ ዓሳ ምስ ፔፐሮኒ፣ ኣብ ፎርኖ ዝበሰለ ዓሳ ምስ ፔፐሮኒ ክኸውን እዩ። ግን ወላ ብሓዊ ከዓ ከነብስሎ ንኽእል ኢና። ኣብ ህዱእ ሓዊ ዓሳ ፈኲስ ስለ ዝኾነ ኣብ ዘለና ጌርና ክንሰርሖ ከዓ ንኽእል ኢና። ኣነ ኣብ ፎርኖ ይሰርሖ ኣለኹ ማለት እዩ። ዓሳ ምስ ፔፐሮኒ። ነቲ ዓሳ ከምቲ ኩሉ መዓልቲ እንብሎ ኣፅሪና ሓፂብና ካብ ማዩ ኣፀቢቕና ኣዝፊፍና በርበረ ፀሊም ነስኒስና ቀሪብና ኣለና። እቲ ፔፐሮኒ ከዓ እዚኣ ናይ ፔፐሮኒ ሶስ ወይ ከዓ ስጎ እያ ማለት እዩ። እቲ ፔፐሮኒ ድማ ሓደ ኩባያ ፔፐሮኒ እየ ተጠቒመ። ክልተ ማንካ ጣውላ ሽጉርቲ ቀይሕ፣ ሓደ ማንካ ጣውላ ሽጉርቲ ፃዕዳ፣ ሓደ ማንካ ጣውላ ፐርሰሜሎ ተጠቒመ። ነዚአን ኩለን ብሓንሳብ ሰኽቲትናየን ማለት እዩ። ክልተ ማንካ ጣውላ ከዓ ዘይቲ ኦሊቭ ገይረ ኣለኹ። ስለዚ ኣብ መወዳእታ ጨውን በርበረ ፀሊምን ነስኒሰ ኣውሪደዮ። ስለዚ ድርቕ ምስ በለልና ነውርዶ። እዚ ኣብ ልዕሊ እቲ ዓሳ ጌርና ኢና ክንሰርዖ ማለት እዩ። እንዳሰራሕኩ ክንሪኦ ኢና። እዚ ድማ ንባዕሉ ቀሊል ትሕዝቶ ኣይኮነን ዘለዎ። እንደገና ከዓ ፈኲስ ዝኾነ ትሕዝቶ ከዓ ነቲ ዓሳ ዘህፍትሞ መሊሱ ማለት እዩ። ኣብቲ ዓሳ ኩሉ እንዲ ዘሎ ኣብቲ ዓሳ ኢልካ ዝረአ ኣይኮነን። ምናልባሽ ኣብቲ ዝሓለፈ ሰሙን ዝተምሃርናዮ ላዛኛ ናይ ዓሳ እሱ ፋርማጆን ሞሳሬላን ጌርናሉ ኣለና። እንተ ደኣ ደሊና እሱን ከነልግሶ ኢልና ኣለና። እዚኣ ግን ኣዝያ ዝፈኾሰት ማለት እዩ። ኣብቲ ዓሳ ዘሎ ትሕዝቶ ጥራሕ እቲ ዝዓበየ ማለት እዩ። ከሱ ድማ ከከምቲ ዓይነት ጥዕናና ንጥቀመሉ። ዓሳ ግን ኣዝዩ ኣገዳሲ ዓይነት ምግቢ ምዃኑ ኩሉ እዋን ኢና ንጠቕሶ ማለት እዩ። ኣብቲ ኣብኡ ዘሎ ትሕዝቶ ኣዝዩ ጽቡቕ ትሕዝቶ እዩ። ምኽንያቱ ብጸዓት ሃፍታም እዩ፣ ብፕሮቲን ሃፍታም እዩ፣ ብቪታሚናትን ማዕድናትን ሃፍታም እዩ። ስለዚ ክንጥቀመሉ ኩሉ ግዜ ጽቡቕ እዩ። ስለዚ ኣብ ቅብኣት ዝተለኽየ ባዴላ ይሰርዕ ኣለኹ። ነቲ ሓፂብና ኣፅፊፍና፣ በርበረ ፀሊም ነስኒስና ዝቐረብናዮ ዓሳ፣ ኣፅፊሕና ዝቐረብናዮ ዓሳ ኣብ ቅብኣት ዝተለኽየ ባዴላ ንሰርዖ። ከምዚኣ ጌርና ሰሪዕና ኣብ ህድእ ዝበለ ሓዊ ከነብስሎ ንኽእል ኢና። ዓሳ ደሓን ስለ ዝኾነ ክንድቲ መሰኽተቲና ጌርና ክንድኡ ዝኸውን ባዴላ ተጠቒምና ኣብ ህድእ ዝበለ ሓዊ ጌርና ከነብስሎ ንኽእል ኢና። ከምዚኣ ጌርና ሰሪዕና ምስ ወዳእና ደሓር ነቲ ዝሰራሕናዮ ፔፐሮኒ ኣብቲ ልዕሊ ዝሰራዕናዮ ዓሳ እንዳገበርና ኣተዓራሪ ኣቢልና ኣብ ልዕሊኡ ኮፍ ኮፍ ኣቢልና ኣብ መወዳእታ በቲ ኮሚደረ ኣመልኪዕና ኣብ ፎርኖ ከነእትዎ ኢና። ሸሊምና ምስ ወዳእና ንእሽተይ ለሚን ኣፍስስ ኣፍስስ ኣቢልና ለሚን ምስ ዓሳ ኣዝዩ መካይዲ ማለት እዩ። ኦኬ፣ ከምዚኣ ጌርና ኣብ ፎርኖ ከነእትዋ ኢና። ፎርኖና ረሲኑልና ጸኒሑ ኣሎ። ሓራይ ዓሳና በሲላ ኣላ። ሓራይ ኣብሲልና ምስ ኣውጻና ብኸሎ ክንቅርቦ ንኽእል። ተደሊና ኸዓ ጽብቅ ክብለልና ኸዓ ኣተዓራሪ ኣቢልና ኣብ ካልእ መቐረቢ ክንቅርቦ ንኽእል። ኩሉ ግዜ ኣሰራርሓን ኣቀራርባን መግቢ እዩ ንመግቢ ኸዓ ዘጸብቖን ሸውሃት ዝኸፍትን። ከምቲ ኣቐዲመ ዝበልኮ ፎርኖ ተሃሊና ፎርኖ፣ ፎርኖ ተዘይብልና ኸዓ ኣብ ዘለና መሳርሒ ጌርና ክንሰርሖ ንኽእል ኢና። እቲ እንሰኽትተሉ ባዴላ ጥራይ ክንድቲ እንሰኽትተሉ ዓቐን ሓዊ ክኸውን ኣለዎ። ኣላኺዕና ከዓ መሊስና ንምግቢ ነዳልዎ። ከምዚኣ ጌርና ንምግቢ ነዳልዋ። ሕራይ፣ ዓሳ ምስ ፔፐሮኒ ሰሪሕና ደኮሬሽን ጌርና ኣዳሊናዮ ኣለና። ዓሳ ምስ ፔፐሮኒ፣ ዓሳ ዘለዎ ትሕዝቶ ኩሉ መዓልቲ ደጋጊምና ኢና ንገልጾ። ክሰርሖ ከለኹ እውን፣ እንዳሰራሕኩ ከለኹ እውን ገሊጸዮ ኣለኹ። ዓሳ ኣዝዩ ኣገዳስን ጠቓምን ዓይነት ምግቢ እዩ። ከከምቲ ዘገድሰና ንጥዕናና ዘድልየና ድማ ክንወስዶ ይግባእ እዩ። ኣብ ዓሳ ጽቡቕ ዝኾነ ኮለስትሮል ከም ዘሎ ኩሉ መዓልቲ ኢና ደጋጊምና ንነግሮ። ጽቡቕ ዝኾነ ስብሕታት ንኣካላትና ንሰውነትና ዘገድስ ከም ዘለዎ ድማ ኩሉ መዓልቲ ኢና ንገልጾ። ስለዚ ዓሳ ኩሉ ነገር ክትሪኦ ከለኻ ኣዝዩ ሃፍታምን ጠቓምን ክንምገቦ ዝግብኣና ዓይነት ምግቢ እዩ። እቲ ፔፐሮኒ፣ ሽጉርቲ ጻዕዳ፣ ሽጉርቲ ቀይሕ፣ ኮሚደረ ዘለዎ ቀመማት ምስኡ ድማ፣ እሱ ድማ ናቱ ትሕዝቶ ኣለዎ። ስለዚ እዛ ምግቢ እዚኣ ብኩሉ ነገር ሃፍታም ምግቢ እያ ማለት እዩ። ሎሚ መዓልቲ ዓሳ ምስ ፔፐሮኒ ናይ ፎርኖ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ፣ ኣብ ዘለናዮ ሰላም ዝሰፈኖ ቅነ ይግበረልና።